ቅድሚ ገለ ዓመታት ኣቢሉ ይኸውን እዩ እቲ ፍጻመ። መሬት ከም ኣፍ ዕንቁ ጸቢባትኒ ኣብ ዝነበረትሉ እዋን እዩ። ናብራ ኣዲስ ኣበባ ልዕሊ ዓቐን ስለ ዝበርትዐኒ ሓደ ሓሳብ ሓሰብኩ። እቲ ሓሳብ ድማ ሓንቲ ወትሩ ናይ ሕቶ ፍቕሪ ተቕርበለይ ጓል ሃፍታም ስድራኣ ደገ ዝቕመጡ ሄዋን ነበረት። እታ ሄዋን ኖቤል ትበሃል። ኖቤል ልዕሊ ድምቀት ወርሒ እዩ ጽባቐኣ። ጽባቐኣ ዝማርኽ፣ ብዙሕ ምስ ሰብ እትሕወስ ዓይነት ሰብ ኣይኮነትን። ጽምዋ ነብስኻ ክትፍትሽ ዝገብረካ መድረኽ እዩ ዝብል ኣተሓሳስባ እያ ትውንን። ፍቕሪ ብደጋዊ ትርኢት እንተዝኸውን ኣፍቀርቲ ኖቤል ከም ማይ ዛራ ምወሓዙ። ፍሽኽታ ኣብ ዘይድሌትካ እዩ ልብኻ በሲዑ ኣብ ውሽጥኻ ዝሰፍር። ኖቤል ኣብ ልዕለይ ብኸመይ ናይ ፍቕሪ ስምዒት ሓዲርዋ ኣዝዩ ዝገርመኒ። ምኽንያቱ ደለይታ ብሃፍቲ ይኹን ብኻሊእ ምሳይ ዝዳረጉ ኣይኮኑን። ድኽነት ርእሰይ ዘድነነኒ ፍጡር እየ። ክሓልፈለይ ኢለ ከም ዘይተሰደድኩስ ኣይኮነን ክሓልፈለይ፣ መሊሱ እዩ ጸልሚቱኒ። ኣቦይ ብሕማም ምኽንያት እዩ ዓሪፉ። ኣደይ ክንዲ ኩሉ ኮይና እያ ኣዕብያትና። እቲ እንኮ ሓደ ከም ሓሙስ ሓወይ ብሽያጥ ወርቂ ናይ ኣደይ ባሕሪ ከም ዘይሰገረ፣ ኣብ ጀርመን ካብ ዝኣቱ ግዙእ ናይ ዕጸ ፋርስ ማለት ሓሽሽ ተጠቃሚ ኮይኑ ኣብ ጎደናታት ጀርመን ምንባር ከም ዝጀመረ ምስ ሰማዕኹ ምስዳደይ እንቢዑኒ። ሓጋዚ ስኢነ ምድረ ሰማይ ምስ ጸበበኒ እየ ሓደ ሓሳብ ዝሓሰብኩ። እቲ ሓሳብ ሕቶ ናይ ፍቕሪ ተቐቢለ ምስ ኖቤል ምንባር እዩ። ግና ፈትየ ኣይኮንኩን፣ ክረብሕ እዩ እቲ ዕላማይ። ኖቤል ለዋህ፣ ፈቃር፣ ምልክዕቲ፣ ኮታስ ዝወጻ የብላን። ግን ብኸመይ እየ ከፍቅራ ዘይከኣልኩ? ንዓይ እውን ሕቶ እዩ ዝኾነኒ። ልቢ ክእዝዘካ እምበር ክትእዝዞ ዝከኣል ኣይኮነን። መቸም ሕቶ ፍቕራ ተቐቢለዮ፣ ሕጊ ጥሒስና ብሓደ ምንባር ጀሚርና። ብገንዘብ ዓጊቡ ዘይፈልጥ ጁባይ ዕግበት ረኺቡ። ህልናይ ግን ኣንጻረይ ኮይኑ፣ ንረብሓ ክትብል ብልቢ ኖቤል ትዋዘ ኣለኻ ይብለኒ ነበረ። ግዘታት ሓሊፉ ተኺሉ መዓልትታት ድዩ ዝበለ ደራፋይ ለካ ሓቁ እዩ። ናትና ርክብ እውን ሰሙናት ኣሕሊፉ ኣዋርሕ ኣቑጺርና። ዓወተይ፣ ፍቕሪ ቀስ ብቐስ ኣብ ውሽጥኻ ዝሰርጽ ስምዒት እዩ። ፍቕሪ ክፍኣትን ተንኮልን ቀቢርካ ንሓቂ ምንጋስ እዩ። ኖቤል ብፍቕረይ ካብ እትሰዓር ሓጺር ኣይገበረትን። ፍቕሪ ባዕሉ ዝውንኖ ፍሉይ ሓይሊ ኣለዎ። ኣብ ምድሪ ምፍቃር ተዝህሉ ምድራዊ ገነት ክህሉ ምኽኣለ ነይሩ። ግዳ ናብቲ ዛንታ ክመልሰኩም። ካብታ ብሓደ ክንነብረላ ዝጀመርና ዕለት ኣትሒዘ ጋሻ ስምዒት ኣብ ልዕሊ ኖቤል ይስምዐኒ ነይሩ። ኣብ ከምዚ ሕሞት ከለና እዩ ንኽልቴና ክፈላሊ ዝኽእል ነገር ዝተፈጠረ። ደሃይ ኣደይ ክገብር ምስ ደወልኩ፣ ኣደይ ብሕማም ተሰኒፋ ዓራት ሒዛ ከም ዘላ ምስ ሰማዕኩ፣ ኢትዮ ኤርትራ ሰላም ስለ ዝነበረ፣ ከይወዓልኩ ከይሓደርኩ ንኖቤል ከይነገርኩዋ፣ እታ ከም ህያብ ኖቤል ዝሃበትኒ ሞባይል ሸይጠ፣ ጉዕዞይ ናብ ከተማ መቐለ ኣምራሕኩ። ዝጀመርክዎ ጉዕዞ ከየቋረጽኩ፣ ናብታ ተወሊደ ዝዓበኹላ ከተማ ሰንዓፈ ደበኽ በልኩ። ልኡል ሃይለሚካኤል ዝተባህለ መንእሰይ ኣብታ ዝጸሓፋ መጽሓፍ ከምዚ ክብል ሰኒድዎ ነይሩ፣ "ነታ ተወሊዱላ ዝዓበየ ቦታ ዘይናፍቕ የለን" ክብል እዩ ሰኒድዎ። ነታ ተወሊደላ ዝዓበኹ መሬት ምስ ረኣኹ፣ ብዝኽሪ ተዋሒጠ ነባዕኹ። ንብዓተይ ደሪሰ ናብ ቤተይ ኣምራሕኹ። ዘይተጸበኽዎ፣ ብማዕዶ ኣብ ገዛና ናይ ሓዘን ዳስ ክትከል ርእየ። ነብሰይ ረሸሽ፣ የዒንተይ እውን ሰለምለም ክብላ ተፈለጠኒ። ምእማኑ ኣጸገመኒ። ቀስ ኢለ ገዛና ምስ ኣተኹ፣ ኣደይ ከም ዝዓረፈት ፈሊጠ። ኣደይ ከይከሓስኩዋ፣ ካብ ምድሪ ዓለም ምኻዳ ተወሳኺ ሓዘን ኮይኑኒ። ግን ሕጊ ተፈጥሮ እዩ። ትፈልጡ፣ እቲ ዝመረረ ሓዘን ኣብ ሞት ስድራኻ እዩ ዝርከብ። ሓዘን ተዓጽዩ ድሕሪ ምዕጻዉ፣ ከተማ ሰንዓፈ ዞር ክብል ጀሚረ። ግን ኣይከም ቀደማን። ጽምዋ መሊኽዋ እንተተዓዚብካያ፣ ኣብ ጽምዋ ጽልኣት ዝሓደረት ኮይና እያ ትስምዐካ። ኣማሲኡ ስልችው ስለ ዝበለኒ ናብታ ባር ስመጃና ዝብል ታፔላ ዘለዋ ባር ኣትየ። ብሓደ ኩርናዕ ኮፍ ኢለ ቢራ ክሰቲ ኣፈይ ከፈትኩ። እታ ሒዘያ ዝነበርኩ ኖክያ ሞባይለይ ብዙሕ ግዘ ስለ ዝተደወለት ወፂአ ተቐቢለያ። እቲ ቦኽሪ ሓወይ ካብ ጀርመን እዩ ደዊሉ። ዝርንዛሕ እናነበዐ ይቕሬታ ሓቲቱኒ። ይቕሬታ ዘይቕበል ፍጡር ንፈጣሪ ይቕረ በለለይ ክብል ትብዓት የብሉን። ኣነ እውን ፍጹም ሓዲገሉ። ዝነበሮ ወልፍታት ገዲፉ ስራሕ ከም ዝጀመረ ሓቢሩኒ። ከይወዓልኩ ከይሓደርኩ ክወፅእ ከም ዘለኒ ተሰማሚዕና። ተመሊሰ ቢራይ ምስታይ ቀጸልኩ። ኣብ ከምዚ ሕሞት እያ እታ ንተስፋኻ ተስፋ ተስንቕ ብሙሴ ሓድሽ ኣብ 2008 ዝተደረፈት ክሓልፍ እዩ ዘርእስታ ጣዕመ ዜማ ዝተወልዐት። ንዓኹም እውን ተስፋ ተወሰኸትልኩም ገለ ክፋላ ክጋብዘኩም። እዛ ደርፊ ተስፋ ዘለዎም ቃላት ተሓንጊጣ ተስፋ እያ ትሕንግጠካ። ድሕሪ ገለ እዋን ዘድልየኒ ንብረት ጠርኒፈ ዳግማይ ኣዲስ ኣበባ ተመለስኩ። ገዛይ ተኻርየ ሓደ ኢለ ምንባር ጀመርኩ። ብዛዕባ ኖቤል ኣብ ዝሓስበሉ እዋን ቀደም ረሲዓትኒ ተመሪዓ ትኸውን ኢለ ስለ ዝኣመንኩ ደሃያ ክገብር ይሓስብ ኣይነበርኩን። ሰንበት ስለ ዝነበረ እታ ስሕት ኢለ ዝዘናግዐላ ቦታ ዘይኣመላ ሰብ መሊኣ ጸኒሓትኒ። ኣብቲ ከባቢ ዘወር ኢለ ሓንቲ ቦታ ረኣኹ። ኣትየ ድማ ኮፍ በልኩ። እታ ባር ግፍሕ ኢላ ጸልማት እያ። ንብሕተይ ኮፍ ኢለ ክሰቲ ጀሚረ። ዝተፈላለየ ቋንቋ ይኹን መልእኽቲ ዝሓዘሉ ደርፍታት ብተራ ተሰሪዖም ይውልዑ ነይሮም። ጸጉሪ ርእሳ ባንከር ኮይኑ ኣብ ማእኸል ኣጻብዕታ ሽጋራ ቀርቂራ ሰንከልከል እናበለት ኣትያ ብሓደ ጸግዒ ኮፍ በለት። ድሕሪ ምእታዋ ብዙሕ ኣየቕለብኩላን። ተደጋጋሚ ሽጋራ ክትውልዕ ምስ ረኣኽዋ ብዛዕባኣ ክሓስብ ግዜ ወሰደለይን። ብምንታይ ምኽንያት ይኸውን ኣብ ከምዚ ደረጃ ወዲቓ ብምባል ኣብ ባሕሪ ሓሳብ ጠሓልኩ። እታ ሕብቲ ከተማ ዘርእስታ መጽሓፍ ዘንብበሉ ኣብ ዝነበርኩ እዋን ቤት መስተ ክፋእ ትኣልመሉ ኣይኮነን። ካብቲ ዘጭንቐካ እንተረሓቕኩ ኢልካ ነብስኻ ትውጽዐሉ እዩ ክብል እቲ ደራሲ ሰኒድዎ ነይሩ። ገለ ጸገም ከም ዘለዋ ዝሰሓት ኣይኮነን። ገና ሓሳበይ መፈጸምታ ከይገበርኩሉ ተሲኣ ናብቲ ዲጄ ከይዳ ደርፊ ኣዚዛ ተመለሰት። እታ ደርፊ ኣብ ኣለኹ ትብል ኣብዚ ቀረባ ዓመታት ዝወጸት ኮይና ብገብረሂወት ጸሃየ ተገጢማ። ዘያሚኣን ደራፊኣን ድማ ውልዶ ድምጻዊ ኤርምያስ ክፍለዝጊ እዩ። ንምስትምቓር ገለ ክፋላ ክብለልኩም። ኣብ ኣለኹ በቃ ኣብ ኣለኹ፣ ኣብ ኣሎ ዝልበይ ተሓላሊኹ፣ ናበይ ከብል ሕሱም እንድዩ እቲ ፍቕሪ፣ ኣብ ኣለኹ ምስ ጸሓይ ምስ ቁሪ። ብዓውታ ግጥሚ ናይታ ደርፊ እናድመጸት ዝተወልዐ ሽጋራ ስሒባ ገበታ ትኪ ካብ ኣፋ እንዳውጸት ምስታ ደርፊ ገለ ቃንዛ ከም ዘለዋ ትገልጽ ነይራ። ከይደ ዶ ምስኣ ኮፍ ክብል? ዋይ እንታይ ገደሸኒ ስቕ ኢለ ኣብ ጣውላይ ኮፍ ዘይብል ብምባል ቢራ ኣዘዝኩ። ሽንቲ ቤት ብጥቓይ ስለ ዝነበረ ሕልፍ ክትብል ረኣኽዋ። ሃንደበት ውሽጠይ ፍርሒ ወረሮ። ኖቤል ድያ ዋላ ካሊእ ክርድአኒ ኣይከኣለን። ሰንከልከል እንዳበለት ተመሊሳ። የዒንተይ ተኺለ ጠመትክዋ። ኖቤል ምስላ ተደዊኑ፣ ጸጉራ ተቖሪጻ፣ መስተ ምጅማር ከይኣኽላስ ተወሳኺ ሽጋራ። ብድንጋጸ ንብዓተይ ጀረብረብ በለ። ጠንቂ ናይዚ ኩሉ ኣነ ኮይኑ ተሰሚዑኒ። ዘለኒ ትብዓት ኣኪበ ፍርሒ እንዳተሰምዐኒ ናብኣ ኣምራሕኩ። ምስ ረኣየትኒ ንደቃይቕ ቀው ኢላ ድሕሪ ምጥማት ተጠማጢምና ሓቒፋትኒ። ንብዓት ክልቴና ምቁራጽ ኣበየ። ድሕሪ ኮፍ ምባለይ ንብዓታ እንዳደረዘት ዓወተይ ግና ክትጭክን ኣብ ዘለኹ ዘይብሉ ሕልም ትብል። ኖቤለይ ከምኡ ኣይኮነን፣ ጽንሒ ክነግረኪ ብምባል ኩሉ ዘጋጠመኒ ኣዕለልክዋ። ካብ ንብዓት ሓሊፉ ትዛረቦ ቃል ኣይነበራን። ኖቤለይ ብኸመይ ናብዚ ደረጃ ወሪድኪ? ዓወተይ ቀዳማይ ናትካ ኣብ ዘለኹ ዘይብሉ ምስዋር እዩ። ናትካ ምጥፋእ ከይኣክል ስድራይ መርዓ መርዓ ክብሉ፣ ኣነ ዓርኪ ኣለኒ እንተበልክዎም ኣበይ ኣሎ ክብሉ ተረባረብ ኮይኑ። ምስ ኣደይ እምበር ምስ ኣቦይ ተባኢስና ኢና። እዚ ኩሉ ተደራሪቡኒ ሃንደበት ገለ ካብ ሓሳባት ተውፀኒ ኢለ ዝጀመርክዎ መስተ ግዝኡ ናቱ ገይሩኒ። ፍቕርኻ እውን ከም ሓወልቲ ሓንሳብ ኣብ ልበይ ምስ ተሓነጸ ዘፍርሶ ኣዳም ኣይረኸብኩን። ኣዝየ እናተገረምኩ ኖቤለይ፣ ብድሕረይ ዝኾነ ፍቕራዊ ጉዕዞ ኣይጀመርክን ማለት ድዩ? ክብል ሓተትክዋ። ኩሉ ነገረይ እንዲኻ ወሲድካዮ፣ ተወሳኺ ድማ ሓለዋትካ ከይፈለጥኩ ክመጸለይ እውን ኣይከኣልን። ኣጻብዕታ ሒዘ ኖቤለይ፣ በጃኺ ኣይትሓዝለይ። ዓወተይ፣ ሓቀኛ ኣፍቃሪ ሕድገት እዩ። ንዓኻ ለዋህ ልቢ እምበር ንዓኻ ትጭክን ይኹን ቂም እትሕዝ ልቢ የብለይን። እንኳዕ ጥራሕ ዳግማይ ረኸብኩኻ። ምስ ግዘ ምስ ኖቤለይ ዝነበራ ወልፍታት ገዲፋ ብሓደ ብፍቕሪ ምንባር ጀሚርና። ድሮ እውን ሕፀ ቆፂርና ኣለና ንብለኩም። ኩሉ ግዘ ንግዜያዊ ረብሓ ክትብሉ ብስምዒት ሰብ ኣይትላገፁ፣ ካባይ ተምሃሩ። ኖቤለይ በዚ ሕዚ ንኽኽሕሳ ምስ ነብሰይ ቃል ኣትየ ኣለኹ።